አጎስጢኖስ በዓል ሂፖ ካብ 354 ክሳብ 430 ሰላም ክቡራት ተኸታተልቲ አገልግሎት ውበት ሎም መዓልቲ ድማ ሓድሽ መደብ ብዛዕባ አጎስጢኖስ በዓል ሂፖ ሒዘልኩም መጽእ ኣለኹ ምክትታልኩም እንዳዓደምኩ ሰናይ ምክትታል ክኾነልኩም ይምነ ጽልዋ ቅዱስ አጎስጢኖስ ኣብ ምዕራባዊ ኣተሓሳስባ ቀሊል ኣይኮነን እዚ ክንብል እንከለና ድማ ብናይ ክርስትናዊ ስነ ምግባር ስነ መለኮት ኣተሓሳስባን እምንቶን እዩ አጎስጢኖስ በዓል ሂፖ ኣዝዩ ጸላዊ ኣብ እምነት ካቶሊክ ኮነ ወንጌላውያን እዩ ካብዚ ሓሊፉ እውን ብዘይ ኣመንቲ ክርስቲያናት እውን ኣዝዩ ዓቢ ታሪኻዊ ፈላስፋን ቅያሲ ፍልስፍናዊ ታሪኽ እዩ ቤንጃሚን ዋርፊልድ ዝተባህለ ጸሓፋይ ብዛዕባ አጎስጢኖስ ካብ ዝጸሓፎ አጎስጢኖስ ናብ ታሪኽ ቤተ ክርስቲያን ኮነ ናብ ናይ ዓለም ታሪኽ ብሓያል ሰውራዊ ሓይሊ ይመጽእ ሓደ ፍሉይ ሓድሽ መዋዕል ጥራይ ኣይኮነን ኣብ ቤተ ክርስቲያናት ተኣታትዩ ግና ብፍሉይ ንኣንፊ ታሪኽ ምዕራብ ክሳብ ሎሚ ዝቐየሰ ሰብ እዩ ክብል ኣብታ ካልቪን ኤንድ ኣጎስታይን እትብል ኣብ ገጽ 306 መጽሓፉ ገሊጽዎ ኣሎ ኣሕተምቲ መጽሔት ክርስቲያን ሂስትሪ ድማ በቀሊሉ ድሕሪ ጎይታ ኢየሱስ ክርስቶስን ሐዋርያ ጳውሎስን አጎስጢኖስ በዓል ሂፖ እቲ ቀንዲ ጸላዊ ምስሊ ኣብ ታሪኽ ክርስትና ክብሉ ኣብ ገጽ 6 ቁጽሪ 3 ኣብ ገጽ 2 ዘሎ መጽሔቶም ኣስፊሮም ኣለዉ አጎስጢኖስ ኣብ ሳውክ ኣህራስ እትበሃል ንእሽተይ ቁሸት ጥቓ ሂፖ ናይቲ እዋን እቲ ናይ ሮማዊ ግዝኣት ዝኾነት ኣብ ምምሕዳር ኑሚድያ ናይዚ እዋን እዚ ኣልጀርያ ብሕዳር 13 ተወሊዱ ስድራ ቤቱ መበቆሎም ካብ ሰሜን ኣፍሪቃውያን ዓለት በርበር ኮይኖም ግና ብሮማዊ ኣተሓሳስባን ጽልዋት ካብ ምዃኖም ተላዕለ ኣብ ገዝኦም ላቲን ጥራዮም ዝዛረቡ ነይሮም ኣቡኡ ኣማኒ ክርስቲያን ኣይነበረን ኣዲኡ ግና ወፊቲ ሰዓቢ ክርስቶስ ያ ነይራ ኣቡኡ ፓትሪኮስ ማእከላይ እቶት ዝነበሮ ጻዕራም ንፉዕ ሓረስታይ ነይሩ ወዱ አጎስጢኖስ ድማ ዝበለጸ ትምህርቲ ንኽረክብ ብዝብል ክቱር ሓሳብ ገና ወዲ 11 ዓመት እንከሎ ኣብታ ዝሓሸ ዝበሃል ናይቲ እዋን እቲ ትምህርቲ ዝነበራ ከተማ ማዳውሩ ማለት ከባቢ 20 ማይል ስርሒቓ ዝርከብ ቤት ትምህርቲ ክሳብ ወዲ 15 ዓመት ዝኸውን ኣምሃሮ ቀፂሉ ድማ ሓደ ዓመት ኣብ ገዛ ድሕሪ ምጽናሕ ኣብ ካርቴጅ ናይዚ እዋን እዚ ቱኒዝያ ካብ ወዲ 17 ዓመት ክሳብ 19 ዓመት ሰደዶ አጎስጢኖስ ድሕሪ ብ386 ናብ እምነት ክርስትና መምጽኡ ብዙሕ ኣዝዩ ኣገዳሲ ዝኾነ ክርስትናዊ ስራሓት ሰሪሑ መጽሓፍቲ ጽሒፉ እዩ ብፍላይ ድማ ኣብቲ ብዛዕባ መበቆላዊ ሓጢያት ማለት መሰረት ኩሉ ሓጢያት ዝኾነ ኣዳማዊ ሓጢያት ዝጸሓፎ ዝሰረቶ ስነ መለኮት ከምኡውን ኣገዳስነት ጸጋ ኣምላኽን ቅዱስ ስላሴን ኣዝዩ ፍሉጥ ኣገልጋሊ ኣምላኽ እዩ ኣደ አጎስጢኖስ ኣብ ህይወት ንእስነት አጎስጢኖስ ኣዝዩ ብዙሕ ጽልዋ ነይርዋ ኮይኑ ግና ካብታ ዘርአየቶ መንገዲ ክርስትና ድሕሪት ብምምላስ ንማኒኪ ዝበሃል እምነት ብምኽታል ብዙሕ ሓዘን ኣጋጠማ ማኒኪዝም ብ240 ዓመተ ምህረት ኣብ ምድሪ ፋርስ ብነቢ ማኒ ዝተባህለ ዝተጀመረ እምነት እዩ እዚ እምነት ኣብ ክልኣዊ ኮስሞሎጂ ዱዋሊስቲክ ኮስሞሎጂ ማለት ሞራላውን መንፈሳውን ስነ ሓሳብ ሃልይዎ ግና እዞም ክልተ መሰረታውያን ስነ ሓሳብ ማለት ሞራልን መንፈሳውነትን አንጻራውያንን ተጻረርትን እዮም ኢሉ ዝኣመን እምነት እዩ አጎስጢኖስ ድሒሩ ምስ መሳቱ ዓርኽቱ
ናብ ናይ ዕንደራን ደስታን ህይወት ኢሉ ዝሓስቦ ህይወት ይኣትዩ ናይ ንእስነት ዕድሚኡ ካብ ዘጋጥሞ ክዝክር እንከሎ ካብ ካንሸሎ ናብ ካንሸሎ እንዳዘለሉ ጥዑም ፍረታት ክሰርቁ ነቲ ኣብ ውሽጡ ዝነበረ ሕንሕን ምፍዳይ ዊንቱኡ ንምርዋይ ይጥቀመሉ ከም ዝነበረ ይነግር እዚ ነገር ድማ ነቲ ድሒሩ ኣብ ህይወቱ ኣብ ስነ መለኮታዊ ነገራት ብዛዕባ መበቆላዊ ሓጢያት ዝብል ኣምር ንኸፍልቕ ብዙሕ ከም ዝሓገዞ ይነግር ዋላ እኳ ህይወቱ ብዙሕ ናይ ንእስነት ነገራት ዝተታሕዘት እንተነበረት ኣብ ፍልስፍናው ዓለም እውን ብፍሉይ ተገዳስነት ኣማዕበለ ብፍላይ ብጽሑፋት ፈላስፋ ሲሰርሆ ዝተባህለ ኣጎስቲኖስ ሊቅ ናይ ላቲንን ናይ ሬቶሪክን ማለት ናይ ኣዘራርባን ኣጸሓፋን ጥበብ ከምኡውን ጣቋ ዘረባ ክኢላ ኮነ ኣጎስቲኖስ ናይ ሬቶሪክን ናይ ሰዋስውን መምህር ኮይኑ ንነዊሕ እዋን ኣብ ታህጋስተ ዝተባህለ ካርቴጅ ድሓር ድማ ኣብ ሮም መሃረ ቅድሚ ኣጎስቲኖስ ንናይ 3 ዓመት ትምህርቲ ናብ ካርቴጅ ማለት ናይ ሎሚ ቱኒዝያ መግዓዙ ኣዲኡ ብጽኑዕ ካብ ዘጠንቀቐቶ ነገራት እንተነይሩ ዝኾነ ዓይነት ፍቕራዊ ዝምድና ምስ ደቂ ኣንስትዮ ከይጅምርን ምንዝር ከይፍጽምን ካብኡ ዝተላዕለ ድማ ናይ ካልእ ሰብኣይ ሰበይቲ ከይሓባብል ዝብል ነይሩ ይኹን እምበር ኣጎስቲኖስ ድሒሩ ኣብታ ምእማን እትብል ማለት ኮንፌሽንስ እትብል መጽሓፉ ከም ደስፈሮ ናብ ካርቴጅ ምስከድኩ ህይወተይ ኣብ ዘይፈልጦ ዓለም ናይ ስጋዊ ፍትወታትን ትምኒታትን ረኺበያ ብሓቂ ናይ ውሽጠይ ድሌትን ሃረርታን ንስኻ ኢኻ ኣምላኸይ ንጥሜቲ ነፍሰይ መግባ ኣብ ነፍሰይ ግና እዚ ጥሜት ከም ዝረበረኒ ኣይፈልጥኒ ኢሉ ኣስፊርዎ ኣሎ ግና ሓንቲ ኣብቲ እዋን ካብ ትሑት ሕብረተሰብ ዝነበረት ሰበይቲ ጓል ካርቴጅ ወሲዱ ድማ ምስኣ ቀድሚ መምርዓው ክነብር ጀመረ ምስዛ ሰበይቲ ድማ ንኸባቢ 15 ዓመታት ነበረ ንእስነት ኣዝዩ ጥዒሙ ደስ ኢልዎ ክነብር ድላዩ ነይሩ ኣብ ዝተፈላለየ ናይ ዳንኬራን ዕብዳንን ነገር ብብዙሕ ተጸምደ ኣብ መወዳእታ ናይ 10ታት ዓመቱ ድማ ብ372 ዓመተ ምህረት ቅድሚ ሓዳር ምግባሩ ሓደ ኣዲኦዳቱስ ዝተባህለ ወዲ ወለደላ ኣብ ከባቢ 29 ዓመቱ ኣጎስቲኖስ ካብ ካርቴጅ ናብ ሮም ንኽምህር ገዓዘ ኮይኑ ግና ባህርያት ተማሃሮ ብቁልጡፍ ኣዝዩ ኣሰልከዮ በዚ ድማ ንኻልእ ናይ መምህርና ስራሕ ብ374 ዓመተ ምህረት ናብ ሚላን ገዓዘ ኣብዚ ድማ እዩ ምስ ሓደ ዓቢ ጳጳስ ኣምብሮስ ዝተባህለ ዝተፋለጠ ብ384 ኣብ ኢምፔሪያል ኮርት ኦፍ ሚላን ዝተባህለ ናይ ፕሮፌሰርነት ማዕረግ ብምሓዝ መምህር ናይ ሬቶሪክ ኮይኑ ኣገልገለ ኣጎስቲኖስ ድማ ዝበለጸ መምህር ናይ ሬቶሪክ ብምዃን ካብ ወዲ 19 ዓመት ጀሚሩ ክሳብ ወዲ 30 ዓመት ዝኸውን ንኣስታት 11 ዓመታት ናይ ህይወቱ መምህር ኮይኑ መሃረ ነዊሕ ከይወሰደ ድማ ምስ ኣምብሮስ ጳጳስ ናይ ሚላን ምሕዝነት ጀመረ ኣጎስቲኖስ ንብዙሕ ምሁረታት ከበድቲ ስብከታትን ናይ ኣምብሮስ ድማ ክሰምዕ ጀመረ ኣብዚ ድማ ሓድሽ ርእይዎ ዘይፈልጥ ነጥበ ርእየት ኣብ ክርስትና ክረክብ ሓገዞ ነቲ ዝኽተሎ ዝነበረ እምነት ማኒኪዝም ብብዙሕ መንገዲ ክጠራጥሮን ብህየሳዊ ዓይኒ ክሪኦን ጀመረ እዚ ንጹህ ዝምድናን ዕርክነትን ምስ ኣምብሮስ ድማ ነቲ ኣብ ውሽጡ ተቐሚጡ ዝነበረ ፍቕሪ ኣምላኽ ንኽነቃቃሕ ካብ ግዜ ቁልዕነቱ ጀሚሩ ዝኽተሎ ዝነበረ እምነት ክርስትና ንኽኽተልን ዓብ ደገ ኸፈተሉ ኣዲኡ ንኣጎስቲኖስ እውን ብዙሕ ከይጸንሐት ንሚላን ስዒባ ተኸተለቶ ኣብቲ እዋን ድማ ነታ ወሊድላ ዝነበረ ጓል ገዲፉ ካልእ ብኣተሓሳስባን ብማሕበራዊ ክፍልን ምስኡ ትሰማማዕ ብዕድመ ኣዝያ ንእሽተይ ጓል ክመርዖ ኣእመነቶ ኣብዚ እዋን ኣጎስቲኖስ ዋላ እኳ ነዲኡ ከይሕዝን ኢሉ ሕራይ እንተበላ ነታ ዘፍቅራ ጓል ምግዳፉን ዝምድና ምብታኹንሲ ኣብ ውሽጡ ኣዝዩ ከቢድ ስምዒታዊ በሰላ ገደፈሉ ኣብ መወዳእታውን ነቲ ዝነበሮ መርዓ ብምኽንያት ናብ ምንኩስናን ናይ ምምናን ቅሽነት መኻዱ ነቲ ዝነበሮ ሓድሽ መርዓ ሰረዞ ኣጎስቲኖስ ኣብቲ እዋን ናይ ፈላስፋ ፕላቶ ራእይ ናይ ክውንነት ወይ ድማ the platonic vision of reality ዝበሃል ኣተሓሳስባ ይቕበሎ ስለ ዝነበረ በቲ ኣብ ዮሐንስ ወንጌል ምዕራፍ 1 ጥቕሲ 14 ዘሎ እቲ ቃል ስጋ ኾነ ዝብል ሓሳብ ኣዝዩ ሰንቢዱ ተደናገረ
مخنيات نايتي فلاسفة بلاتو نايكوننت رأي وياتمامتا دما اب The Theory of Forms تبعله التحساسبة استمركسي إذا حسب دما زخونا نجر أب عالم زلو كاب حدا قرصي زمتزي اتني حق قرصو جنا ابتزال عالما وحق النتي زركب زبل كوينو بخمزة خنقلت ونقل أب عالم زتفعلاليو أفراس سالو عبيتي قليوم ناشتو قليوم تعدو قليوم تسلمتي قليوم حمداويان قليوم أركتوت وزته يغتزل سلازي اتناي فلاسفة بلاتونية تحساس باخوننت اتحقنيا عالم ازي ايكونن ازي عالم سلالوت ناي تحقنيا ناي حساب ويدما ناي قرص عالمي زبلي نيرو غنا كابسومون نابسومون ناي باباس أمبروس سبكتاتن تمرتاتن يسمع نبره أبطام إمانت بالمتصحفو كمزيلو أسفيرو الله زنبرني رتعين مغيار دارقا خلنتناي إذني نيره قس بقس دما نتيز مهرو زنبره حكي أو وشتأي كوسوات أني جمره أما جرشا خمزة استوعلو قنا بزخونة تمرتاتن تتحيزو أي نبرن قنا بفتوة زموت بفتوة فقرين ايدك إهوان أزي أسري نيره يبل سلازي اتزنبره وق أمونغوت بفتوة زموت ستأسره هيواتون بتصنعات مكيت كامع عواتن ينيرو أبتا نأمانت بالمتحفو دقي مهمزي لله كسابتي أمونغو أملاقن سبن كوينو زت عرق ممالدي قويتا يسوس كريستوس دركب دما ترقمنا حكي برتعين حيلن قبل علفت وسقا كرداني أيك إليني نيرو نقويتا بزرخب كل ساعة قنا نجزأ سقاي كملخن كجزؤون أخالني سلازي تقلس أمونغو اتتصبق نتهنان فقرن أنصار نجزأ سقاقا محقواسن كونه أنا نجزأ رسين أبتمونا أبتحت حانت بلس كف إلى الناس تنطنكو خلقو أعينتي بنبعات تحتيبا زربع بعبلا بنوري أزي نبعو كساب معاسي صباح كما حيشي صباح ألا تني قبل سلامنتاي حجي زيبل سلامنتاي نزو كل خفاء حتياتي أبزاهم متزي أموداتها زي قبرلو نابلكو يسكركو نابركو يبل أما أكل زيناي نبعتهم ودما أغسطينوس حاد دمصي ناي زمر نشتي قول عسمه وسدو أنببو زبل دمص دما نبره أبزهم متزي كحسبو جمركو انت دقا زي دمص زي كابز تصاوتو زلو قلعت وي دما ناي زخونه قلعه يدهي تزي كوينو إلى حسبكو يبل ግና ከምዛ ዓይነት ድምጽ ይቆልዓውን ብፍጹም ቅድሚ ሕጂ ሰሚዐ ኣይፈለጥኒ ስለዚ ንብዓተይ ደራረዝኩ ተንሳእኩ ንገዛእ ርእሰይ ድማ ዝብልኩዋ እዚ ድምጽ እዚ መለኮታዊ ድምጽ ጥራይ እዩ ዝእዝዘኒ ዘሎ ብምባል መጽሓፍ ቅዱሰይ ከፈትኩ እቲ ኣብ ቅድሚ ዓይንተይ ዝመጸለይ መጀመርያ ዓይንተይ ዝወደቆ ጽሑፍ ድማ ከንብብ ጀመርኩ ይብል ኣብታ ምእማን እትብል መጽሓፉ ኣብ ገጽ 177 أغسطينوس مصحف قدوس بمقنصال أم ملأخت باولوس كفته عينتو دما أبروبي معرف 13 كاب تقص 13 كساب 14 عرفه اتتقص دما خمزيبل كم بمعالتي بغنعنا نملالس بقوايلان مستن ايكونن بمنزرن عبدانن ايكونن ببأسن كنئن ايكونن نقويتا يسوس كريستوس تقالبسو ومبر نتحاليو السقاس ملعا عالي التمنيد اي تقبرو يبل مزيد بالصحف أنببه أبتام إمان تبل متحفو دقيمو 5 صفرو زخونا خالد صحف وسيخة خنبب أيدا لهم دلاي دماي نبرنن بو أمود داتا نايتي زنببكو تغسي مسبة صحو كل انتناي ناي برهان تبعات كعلغلوون كله تسمعني كلو ناي مترت أرض المادما كغنطتن كله حادخونا ب386 ود 31 عامت مسكونة دما بوقعين امنت كريستنا تقبله نقويتا يسوس كريستوس دما كم ناي قل مدحاني يفلطو كابتون بقندن هيوت أغسطينوس زصلو صحفات دما صحفات قدوس أنطونيوس ناي مدره بداي نيرو بزعبا ملواط هيوتو منفساوي بزملكت أم معلتاوي نطفتات هيوتو تصحفلا زنبره مصحف أسبيرو الله أبتام إمانت بالصحفتو دما معرخ ندي صلاوي مسلت بقنا كريستنا زقومن ناي هيوتو زانتا خمي بسرعات كم زسفرو كنردا نخيلينا أغسطينوس بميازيا 387 عام تمرت أب كبابي بعل فاسيكا مسودو بباباس أمبروس أم ميلان تتمكه
ኣብ ጽድያ ናይታ ዓመት ድማ ኣዲኡ ድሕሪ ዝኹሉ ነዊሕ ከይጸንሐት ብሞት ካብ ዓለም ተፈለየት። ኣዝያ ሕጉስቲ ሰበይቲ እያ ነይራ። ምኽንያቱ ድማ ነታ ካብ ንእስነት ጀሚራ ብብዙሕ ንብዓት ዝኮስኮሰታ እምነት ናይ ክርስቶስ ጨብጪባ ክትዓቢ ስለ ዝረኣየታ። በዚ ድማ ነዊሕ ከይጸንሑ ብ388 ዓመተ ምህረት ዳርጋ ወዲ 34 ክኸውን ምስ ቀረበ ማለት እዩ ናብ መበቆል ዓዶም ናብ ኣፍሪቃ ተመልሱ። ኣብቲ እዋን ዝነበሩ ራእይ ድማ ንዕኡን ንመሓዙቱን ንተኸተልቱን ዝኸውን ብፍላይ ድማ ቶም ብኣገልገልቲ ኣምላኽ ዝፍለጡ ዝኸውን ገዳም ንምግባር ነበረ። ኣጎስጢኖስ ድማ ዝነበረ ኩሉ ሃብቲ ንድኻታት ድሕሪ ምሃብ ንገዝኡ ድማ ንመንፈሳዊ ኣገልግሎት ንኸገልገልሉ ከምናቱ እምነት ተኸተልቲ ሰባት ንምምሃርን ንምዕዳቕን ንኽጥቀሙሉ ወፈዮ። ዝኾነ ኣብዛ ዓለም ዝርከብ ሃብቲ ኾነ ናይ መርዓ ናይ ምድርን ናይ ደቂ ኣንስትዮን ዝምድናታት ብፍጹም ብምምናን ድማ ነቲ ንቦር ህይወት ዝበሃል ኩሉ ሓደገ። ናይ ገዳም ህይወት ክጅምር እንከሎ ድማ እቲ መላእ ህይወቱ ሃረር ዝበሎ ናይ ህይወተይ ኢሉ ዝሓዞ ፍልስፍና ንኸንጸባርቕን ንኸስተንትንን እውን ከም ተወሳኺ ይደሊ ስለ ዝነበረ እዩ። ይኹን እምበር እግዚኣብሔር ግና ካልእ መደባት ነበሮ። ወዱ ኣዲ ኦዳቱስ ድማ ነዊሕ ከይጸንሐ ድሕሪ ቁሩብ ግዜ ብ389 ዓመተ ምህረት ሞቶ። እቲ ኣብ መበቆል ዓዱ ዝኾነ ታህጋስተ ተመሊሱ ክሕልፎ ዝደሊ ዝነበረ ሕልምታቱ ድማ ብቕልጡፍ ንኹሉ ግዜ በነነ። በዚ ድማ ኣጎስጢኖስ ዝነበሮ ሓሳብ ካልእ እስትራቴጂ ብምንዳፍ ናብ ካልኦት ማሕበረሰብ ብምጥማት ራእዩ ናብ ዝዓበየ ከተማ ማለት ሂፖ ቀየረ። ሓሳቡ ናብ ሂፖ ንኽቕይር ቀንዲ ምኽንያት ዝመረጸሉ ድማ ኣብቲ ቦታ ኣቐዲሙ ጳጳስ ስለ ዝነበረ ነቲ ናይ ጵጵስና ኣገልግሎት ንምግልጋል ኣየገድዱንን እዮም ብዝብል ሓሳብ ነይሩ። ኮይኑ ግና ጽቡቕ ገይሩ ዝሓሰበሉ ኣይመስልን። ናብ ሂፖ ድሕሪ ምግዓዙ እታ ኣብ ሂፖ ዝነበረት ቤተ ክርስቲያን ብቕልጡፍ ናብ ኣጎስጢኖስ ብምምጻእ ብብዙሕ ድፍኢት ጳጳስ ንኽኾኖም ሸምዎ። ጳጳስ ሂፖ ድማ ኮነ። ክሳብ መወዳእታ ህይወቱ ድማ ከም ጳጳስ ናይ ሂፖ ኮይኑ ኣገልገለ። ካብታ ብ391 ዓመተ ምህረት ጳጳስ ናይ ሂፖ ኮይኑ ተሸመላ ድማ ንዝቐጸለ 39 ዓመታት ጳጳስ ሂፖ ኮይኑ እናገልገለ ኣዝዩ ብዙሕ ጸላዊ ስብከታት ኮነ። ብዙሕ እዋን ድማ ኣንጻርቲ ዝኽተሎ ዝነበረ ርእዮተ ዓለም ሃይማኖት ማኒኪኒዝም ብዙሕ መሃረ፣ ሰበኸ፣ ሞጎተ። ኣብ መወዳእታ መፋረቕ ዕድመ ህይወቱ ኣጎስጢኖስ ብመንፈሳዊ ህይወቱ እዩ ዝፍለጥ። ካብቲ ኣብ ናይ ቀደም ናይ ዕንደራን ፍታውን ህይወት ተኣልዩ ቀሊል ውፍይ መንፈሳዊ ህይወት ክነብር ጀሚሩ። ከምቶም ብዙሓት ጸለውቲ ናይ እግዚኣብሔር ሰባት ኮይኖም ዝሓለፉ ድማ ብዙሕ ዕዮታት ብምዕያይ ብዙሕ ጽልዋ ገዲፍ እዩ። ብፍላይ ድማ ካብ ወዲ 36 ዓመት ምስ ኮነ ካብ ናይ ምስትንታንን ስነ ሓሳባዊ ነገራት ወፂኡ ናብ ናይ ተግባር ሰብ ብምቕያር ብዙሕ ስራሓት ሰርሐ። ኣጎስጢኖስ ኣብ ከባቢ እታ ዘገልግላ ዝነበረ ማሕበር ገዳም ብምስራት ንልዕሊ ከባቢ 40 ዓመታት ብቓል ኣምላኽ ኣዝዩ ዝተሰረቱ መንፈሳዊ መጽሓፍ ቅዱሳዊ ሰረታት ዝፈልጡ ጓሶትን ጳጳሳትን ኣፍረ። ንምሕዳስን ንጽገናን ቤተ ክርስቲያን ብዙሕ ኣበርክቶ ገበረ። ጎኒ ጎኒ እዚ ድማ ነቲ ኦርቶዶክሳዊ ምሁሮታት ማለት ቁኑዑን ሓቀኛን ትምህርቲ ቤተ ክርስቲያን ብምጥባቕ መሃረ። ነቲ ዝገብሮ ዝነበረ ንምጥንካር ድማ ኣብ ታሪኽ ቤተ ክርስቲያን ብዙሕ ኣዝዮም ኣገደስትን ጸለውትን መጽሓፍቲ ጽሒፉ እዩ። ገለ ካብኦም ኮንፌሽንስ ኦን ዘ ክርስቲያን ዶክትሪንስ ኦን ዘ ትሪኒቲ ዘ ሲቲ ኦፍ ጋድ ዝብላ ይርከበን። ብፍላይ እታ ብከተማ ኣምላኽ ወይ ዘ ሲቲ ኦፍ ጋድ እትፍለጥ መጽሓፉ ክሳብ ሕጂ ንዘሎ ፍልስፍናዊ፣ መንፈሳዊ፣ ፖለቲካዊ፣ ስነ ሓሳባዊ ዓለም ዝለወጠትን ዝጸለወትን መጽሓፍ እያ። እዛ መጽሓፍ ነቲ ብኸረጺት ናይ ሮም ዝፍለጥ ነገር ወይ ድማ ኣምር ምላሽ ንምሃብ ይጽሒፍዋ። ንሱ ድማ እቲ ናይ ሓቂ እምነትን ሃይማኖትን መንፈሳዊ እምበር ኣብዚ ዝርአን ጊዜያውን ሓላፍን ከተማታት ወይ ድማ ሃይማኖታዊ ጽምብላትን ቦታታትን ኣይኮነን ዘሎ ብምባል ይምጉት ነበረ። በዚ ድማ ምውዳቕ ሮም ንኣጎስጢኖስ ብዙሕ ዘምጽኣሉ ጽልዋ ይነበረ። እዚ ድማ ንኣጎስጢኖስ ከም ተጣባቂ ካቶሊካዊት ቤተ ክርስቲያን ማለት ነታ ዓለም ለኻዊት ቤተ ክርስቲያን ይገብሮ እዩ። እዚ ግን ቤተ ክርስቲያን ኣብ ዓንኬል ጸጋ ጥራይ ዘይኮነት ዘላ ክትከይድን
ክትወፅእን ነቶም ዘይተበጽሑ ረሲኣንን ሓጥኣንን ዝበሃሉ ሰባት ክትበጽሖም ኣለዋ እናበለ ሞጊት እዩ። እቲ ካልእ ኸውንነት ናይታ ዘይትርአ ማሕበር ኣምላኽ ድማ ብፍቕሪ ብጸጋ ደግነትን እትግዛእ ምዃና ኢሉ ይሙግት ነበረ። ኣብ መወዳእትኡ ድማ እቲ መንፈሳዊ ሃይማኖት ኣብ ልዕሊ ብትዕቢትን ገዛእቲ ደቂ ሰባትን ዝምእዘዝ ዓለማዊ ጊዜያዊ ዝዕወት ሓይሊ እምበር መንፈሳዊ ጥራይ ኣይኮነን ብምባል መሃረን ጸሓፈን። ይኹን እምበር እዚ ዓይነት ጽሑፍ በቶም ድሒሮም ዝመጹ ሊቃነ ጳጳሳት ነቲ ምድራዊ ሓይሊ ዕቃበታት ብምግባር ጳጳስ ልዕሊ ኩሉ ግዝኣታት መንግስታትን ሃገራትን ነገስታትን ብምባል ጳጳስ ዘይትንከፍ ብፁዕ ፍጹም ንጹህ ዝብል ምህሮ ንኽላዕል ካልእ ጽንፊ ቃኒዎ እዩ። እዚ ድማ ካብ ዝቐጸሉ ዘመናት ክሳብ ሎሚ ዘሎ ጸላዊ ፍልስፍናዊ ቀውሲ ግጭታት ኣብ መንጎ ስልጣን ካቶሊካዊት ቤተክርስትያንን ስልጣን ሃገርን ማለት the conflict between Catholic Church and the state ወይ ድማ Church and the state ዝብል ዓብይ ኣርእስቲ ከፊቱ ይርከብ። ቅዱስ አጎስጢኖስ ብድሆታት ንእስነት ብፍላይ ድማ ፈተናታት ዝሙትን ምንዝርን አጸቢቑ ዝርዳእ ዝነበረ እዩ። መንእሰይ ኮይኑ ካብ ጸሎቱ ካብ ዝበሎ ድማ ወአምላኸይ ንጽህናን ርእሰ ምግታኣን ሃበኒ ግና ሕጂ ኣይኮነን ይብል ነበረ። ድሒሩ ግን ካብቲ ቀጺሉ ዝምህሮ ዝነበረ ምህሮታት ብዛዕባ መበቆላዊ ሓጢኣት ኮይኑ መበቆላዊ ሓጢኣት ድማ ብእምነት ብጎይታ ኢየሱስ ክርስቶስ ጥራይ ክናገፍ ከም ዝኽእል ኣጽኒዑ መሃረ። ብዛዕባ ክርስቲያን ምዃን ብዝምልከት ከምዚ ኢሉ ኣሎ፣ ንጾታዊ ዝምድናታት ብዘይካ ክትሃድመሉ ካልእ ኣማራጺ የለን ይብል። እዚ ዘበሎ ድማ ኣብቲ ዝነብሮ ዝነበረ ሜዲቫል ዘመን ጽልዋ ኣምልኾታት ብዝሙትን ጾታዊ ዝምድናትን ዝምለኽ ልምዲ ብምንባሩ ኣተሓሳስቡኡን ቅዲ ህይወቱን ጸልዩ ናይ ሓጢኣት ባህሪ ንኽህልዎ ካብ ዝገበሩ ሓደ ባእታ ብምንባር እዩ። አጎስጢኖስ ካብ ዝምህሮ ምህሮታት ቁርብ ልውጥ ዝበለ ናይ ጽሕፍቶ ምህሮ ወይ ድማ a modified form of predestination ኣለዎ። እዚ ማለት ኩሉ ነገራት ናይ ወዲ ሰብ ዕድል ኣተሓሳስባን ኣቐዲሙ ብእግዚአብሔር ተወሲኑ እዩ ዝብል ምህሮ እዩ። ሓደ ካብ ዘቕርቦ ምጉታት ድማ ሰብ ናይ ምምራጥ ነፃነት ኣለዎ ኮይኑ ግና ኣብ መጨረሻ ኩሉ ነገር ብእግዚአብሔር ፍቓድ ጥራይ እዩ ዝምእዘዝ ዝብል እዩ። ነዚ ስነ መለኮት ኣተሓሳስባ ድማ ብመሰረት አጎስጢኖስ ገለ ካባና ንምድሓን ኣቐዲምና ብጽሑፍቶና ዝተመደብና ኢና ይብል። እዚ ድማ ነቲ ድሕሪ ብዙሕ ዓመታት ዝተንስአ ስነ መለኮታዊ መምህርና ከም በዓል መምሃራን ቅዱስ ቶማስ አኩናስ ከምኡን ዮሐንስ ካልቪን ብፍሉይ ጸሊዎም እዩ። አጎስጢኖስ ብኻልእ ካብ ዘማዕበሎ ሓደ ስነ ሓሳብ ፍልስፍና ድማ ሰላም ጥራይ ዝብል እዩ። እዚ ስነ ሓሳብ ክገልጾን ከሎ ድማ ንሰላም ምድላይ ምናልባት ግጭት እውን ዘካተተ እዩ። ግጭት ድማ ከም ኣማራጺ ክንሪኦ ይከኣል እዩ። እንተደኣ እቲ እንኳ ኣማራጺ ንሰላም ምዕቃብ ኮይኑ ምቕባሉ ጥራይ እዩ ዝብል ነይሩ። አጎስጢኖስ ኣብ ምዕባል ኣካዳሚያዊ ትምህርቲ እውን ኣዝዩ ዓብይ እጃም ተጻዊት እዩ። ብፍላይ ድማ ብነፃ ሞራላዊ ኣተሓሳስባ ዝተቀየሳ ኣካዳሚያዊ ናይ ትምህርቲ ኣገባብ ንምህላው ብዝብል ብዙሕ ጽዒር እዩ። ብጽቡቕ ስነ ምግባር መምሃራ ተሰነየ ጽቡቕ ተገዳስነት ኣብ ነፍስ ወከፍ ዓይነት ትምህርቲ ምህላው ተማሃሮ ህየሳዊ ኣተሓሳስባ ንኸማዕብሉ ብገዛእ ርእሶም ንነገራት ክጥምቱ ይሕግዞም እዩ ዝብል ፍሉይ ኣረኣእያ ድማ ነይርዎ። ድሕሪ አጎስጢኖስ ካብ መሪሕነት ቤተክርስትያን ብ426 ዝተረከበ ሰብኣይ ቅድሚ 4 ዓመታት ሙማት አጎስጢኖስ ማለት እዩ። እቲ ዝተከኦ ጓሳ ብዕዮታት አጎስጢኖስ ኣዝዩ ድሕሪ ምምሳት ድምፅን ስራሓትን ዘዓቢ ናይ እግዚአብሔር ሰብ ምስ ግዜ ተዓፊኑ ከይጠፍእ ብዝብል ከምዚሉ ተዛሪቡ እቲ ስዋን ድምፁ ኣጥፊኡ ወይ ድማ ኣጽቂጡ በለ። ይኹን እምበር ኣሕዋተይ እቲ ስዋንሲ ክሳብ ሕጂ ሱቕ ኢሉ ኣይኮነን ዘሎ። ኣብ 426 ሱቕ ኣይበለን፣ ኣብ 2020 እውን ሱቕ ኣይበለን፣ ኣብዚ ኩሉ ዘመናት እውን ሱቕ ኣይበለን። ንኣስታት 1600 ዓመታት ድምፂ ቅዱስ አጎስጢኖስ ብቐጻሊ ነቶም ብጽድቂ ዝጠመዩ ነፍሳት ይጽዋዕ ኣለዋ። እቲ እንኮ መስፍን ሰላም ዝኾነ ጎይታ ኢየሱስ ንኽፈልጡ ሓርነት ንኽረኽቡ ይእውጅ ኣሎ። ከምዚ ይብል ኣሎ፣
ክንደይ ኮን ደስ ይብል እቲ ሓደ እዋን ነቲ ፍረ ዘይብሉ ጊዜያዊ ሓጎስን ደስታን ከየጥፍእ ኢለ ንፍረህ እዩ ዞም ነገራት ኣብ ውሽጠይ ኣውፂእኻዮም ንስኻ ሓቀኛ ሓጎስ ኢኻ ልኡላዊ ፍስሓ ካባይ ኣውፂእኻ ናብ ቦቦቶኦም ሰዲድካዮም ካብቲ ጊዜያዊ ሓጎሳት ንስኻ ትጥዕም ዋጋ ንስጋን ንደምን ንኹሉ ብብርሃንካ ኾላዕኻዮ ገና ድማ ኣብ መዓሙቕ ልበይ ብዕምቆት ምስጢር ጌርካ ሃቢእኻዮ ኣለኻ ንስኻ ንኹሉ ካልእ ክብርታት ተሓልፎ ዋላ እኳ እንተይ ከምቲ ሰባት ነቲ ኣባይ ዘሎ ክብሪ ጥራይ እንተረኣዩ ወጎይታይን ኣምላኸይን ብርሃነይ ኢኻ ሃብተይ ክብረይ ኢኻ ከምኡውን ምድሓነይ ኢኻ ኣብታ ምእማን እትብል መጽሓፉ ገጽ 186 ኣብ ጽድያ 430 እቶም ብቫንዳላውያን ዝፍለጡ ካብ ሰሜናዊ ክፋላት ኤውሮጳ ወሪሮም ንደቡባዊ ግዝኣት ኤውሮጳ ሰሜናዊ ክፋል ኣፍሪካን ብ5 ክፍለ ዘመን ተቆጻጸሩ ድሮ ድማ ኑሮም ኣጥፊኦም ኣቃጺሎም ነበሩ ቫንዳላውያን ነቲ ግዝኣት ሮም ዝነበረ ሰሜናዊ ኣፍሪካ ብምሉእ ተቆጻጸሩ እሞ ኣጎስጢኖስ ድማ ኣዝዩ ብጽኑዕ ሓሚሙ ነበረ ብ28 ነሐሴ 430 ብሞት ካብ ዓለም ተፈለየ እቶም ቫንዳላውያን ድማ መሊሶም ገጾም ናብ ሂፖ ዓዲ ኣጎስጢኖስ ብምጥምዛዝ ዳርጋ ንምልእቲ ከተማ ከም ዘይነበረት ገይሮም ኣቃጸልዋ ኮይኑ ግና ቤት ንባብ ናይ ኣጎስጢኖስ ግና ምንም ከይኮነ ከይነደደ ተረፈ ከም ሓደ ካብቶም ናይ መወዳእታ ዝዓበየ ስነ መለኮታዊ ክርስቲያን ቅድሚቲ ዓብይ ጸልማት ናይ ሜዲቫል ጊዜ መምጽኡ ኣጎስጢኖስ ነይሩ ኣብ ምዕባል ክርስቲያናዊ ስነ ሓሳብ ኣዝዩ ጸላዊ ሰብ ኣጎስጢኖስ ክሳብ ዛዕለት እዚኣ ብስነ መለኮት ብፍልስፍና ብስነ ሕብረተሰብ ብሞራል ብስነ ምግባር ብጣቋ ዘረባ ኣብ ዓለምና ሓደ ካብቶም ኣዝዮም ብዙሓት ጽልዋታት ካብ ዝገደፉ ሰባት ሓደ እዩ እግዚአብሔር ይባርክኩም ነዚ መደባትና ንከነዳሉ ዝተጠቀምናሉ ምንጭታት ድማ ኣብ ዲስክሪፕሽን ክንገድፈልኩም ኢና ተባረኩ